ሰላም። መብዛሕትኩም ወታደራት ስለ ዝነበርኩም ሪትለስ ትፈልጥዋ ኢኹም። እቶም ዝተመርዓኹም ዋላ እቶም ዘይተመርዓኹም ከማን እዛ ምልሶ ትበሃል ትፈልጥዋ እንዲኹም። ምልሶት ኣጓኒፉና ኣሎ፣ ሪትለስ ኣጓኒፉ ኣሎ። ድሕሪ ንግደት እንዳ ህግደፍ ዝምለሱ ሰባት ከመይ ጌርና ከም ንቕበሎም ኩሉ ግዜ ካታዒ ነገር እዩ። እከለ ከምዚ ይገብር ነይሩ፣ እከለ ከምዚ ይገብር ነይሩ፣ ገለመለ ይበሃል እንድዩ። ግን ኣነይን ብጾተይን ኩሉ ግዜ ኣውንታውያን ክንከውን ስለ ንደሊ፣ ክመጽእ ከሎ ሰብ ትቕበሎ፣ መርሓባ ትብሎ፣ እንኳዕ ኣብ ልብኻ መለሰካ ትብሎ፣ እምበር ከመይ ጌርካ ካልኣይ ግዜ ተባርሮ? እታ ተጸግመና ዝነበረት ነገር ተሓታትነትከ ንብል። ሓደ ስልጣን የብልናን ክንሓትትን ክንጥይቕን ክንከስስን ከይንኸስስን። ክኸውን ዘለዎ ዝመስለኒ ዝበደለን ዝተበደለን እቕረ እቕረ ተባሃሂሎም ሓድሽ ምዕራፍ ክኸፍቱን ኣብ ዕርቂ ክበጽሑን እዩ ዘድሊ። ከምኡ ስለ ዝኾነ እየ ከኣ ኩሉ ግዜ ዕርቂ ኢለ ዝጭድር። ኣብዚ ናይ ሎሚ ርእስቲ ዓብደልቃድር ሓምዳን ዝበሃል ነባር ተጋዳላይ ናይ ቀደም እዩ። ክቕበሎ ስለ ዝደለኹ እየ። እቲ ዝበሃል ዘሎ ከኣ ብልበይ ዘሎ ከውጽኦ ስለ ዝደለኹ፣ ምኽንያቱ ኣብ ልቡ ዝተመልሰ ኮይኑ ስለ ዝተሰምዓኒ። ኣብዚ ቃልሲ ከኣኒ ትደሚ ተድሚ እንዲኻ። ኣነ ግን ንዑ ዝገበርክዎ ነገር የብለይን፣ ግን ብዙሕ ኣድሚዩኒ ንዓይ። ክዝክራ ስለ ዝደለኹ፣ ምኽንያቱ ዓቑረያ ስቕ ኢለ እንድሕር ከይድ ኣለኹስ ዕርቂ ናይ ሓቂ ኣይኮነትን። ናይ ሎሚ ነጋሪት 275 እዚ ይመስል። ሰናይ ምክትታል። ሓምዳን ኣንጻረይን ብብሕተይ ኣንጻር ብጾተይን ኣንጻር ዓዋተ ዓቢ ወፈራ ጀሚሩ እዩ። ምኽንያቱ ብቲ ዕስለ ህግደፍ ዝተዛረቦ ዘረባ ክሳብ ሕጂ ዝከታተለና ዘሎ ነገር እዩ። ዓቢ ጉድኣት እዩ ገይሩልና። እዚ ከኣኒ ናይ መንፈስ ምፍታሽ ኣስዒቡለይ። እንታይ ክገብር ዘለኒ? መርሓባ፣ እንኳዕ ደሓን መጻእካ ኢለ ብፍሽኽታ ድየ ክቕበሎ ዘለኒ ወይስ ከምዚ ዝገበርካ፣ ከምዚ ዝበልካ ገለ ኢለ እየ ክመጣጠር ዘለኒ? እዚኣ ናይ ሕልና ጉዳይ ስለ ዝኾነት ክልቲኡ እንዳጠቐስኩ ክቕበሎ ወሲነ። እቲ ዝተገብረ ስቕ ኢልካ ክሕለፍ የብሉን። ብድሕሪ ሕጂ ከኣኒ ኣብቲ ናይ ቀደም ንንበር ከኣኒ ክበሃል የብሉን ካብ ዝብል መንፈስ እየ ተላዒለ። እዚ ጉዳይ ብርትዓዊ መገዲ ክሕዞ ስለ ዝመረጽኩ ንሓምዳን እንኳዕ ደሓን መጻእካ ክብሎ ፈቱ። ኣሰናይ ድቤት ካብ ደሓን መጻእካ። ኣህለን ቢክ። ኣብ ታሪኽና ገለ ሰባት ንስርዓት ወይ ነቲ ዓቢ ዝበሃል ውድብ ስለ ዝተቃወሙ ጥራሕ ግዳይ ዝኾኑ ኣለዉ። ግን ኣነ ናተይ ስምዒት ክገልጽ ከለኹ እቲ ካልእ እንታይ ገደሶ? ኣነ እቲ ሕማቕ ክገልጽ ከለኹ ኖ ኖ እሳ ከምዚኣን ከምዚኣን ኢሉ ክብርሃለይ ይኽእል እዩ። ግን ኣይትበል፣ ኣይትቃወም። እዚ እቲ መብዛሕትኡ እቲ ባእስታት ዝመጽእ። መን ኢሉካ ከምኡ ትብል? ከተካፍእ ደሊኻ፣ ገለ ደሊኻ ዝብል ንሓደ ስርዓት እንድሕሪ ተቃዊምካ ሃገርካ ኣይትፈትዎን ኢኻ ትበሃል። እዚኣ እታ ዝዓበየት ሓጢኣት ትግበር ዘላ እያ። ዓብዱልቃድር ሓምዳን ኣንጻረይን ኣንጻር ዓዋተን ብ2001 ዝፈነዎ ጸለመ ክሳብ ሕጂ እቶም ናይ ህግደፍ እቶም ሓደስቲ ዝነበሮም እዮም ዝቕበሉ። እቶም ዓበይቲ ከኣኒ ዓብዮም ዘይዓብዩ ክሳብ ሕጂ ሕይኽዎ ኣለዉ። እንዳሽረፉ እንዳወሰኹ እንዳበሉ እሱ እዩ ዝግበር ዘሎ ክሳብ ሕጂ። እሞ እዞም እዚ ባህርያት እዚ ሓድሽ ኮይኑ ዝስምዓኩም ናይ ቀደም እዩ፣ ኣብ ዝኾነ ፖለቲካዊ ቁርቁስ ኣሎ። ገሊኦም ከኣ ስለ ዘይተተንከፉ ስቕ ኢሎም ኣፎም ሓቲሞም ስለ ዝነበሩ ሕጂ ክላ ገለ ኢሎም ከቃልልዎ ትርእዮም ኸኣ። እቶም ገሊኦም ዓቃላት ከኣኒ ይርድእዎ እዮም። ምኽንያቱ እዚ ሱቕ ኢልካ ዝድርበ ዘረባን ዝንዛሕ ክፍኣትን ኣብቲ ማሕበረሰብኣዊ ሕማማት ተሓዋዊሱ መግሊ ይሕዝ እሞ እንዳቆሰለ ኣብ ካልእ ሳዕቤናት ክበጽሕ ይኽእል እዩ። ንዓይ ተጸሪፈ ኣነ ጥራሕ ኣይኮንኩን እቲ ክምልስ ዘለኒ። እቲ ካልእ ዝሰምዕ ዘሎ ዝዕዘብ ዘሎ እውን ፍርዲ ወስድ እዩ። እዚ እንዳዕመቆ ኸይድ ነቲ ፍልልያትና። ሕጂ እምበኣር ቁሩብ ኣመጻጽኣ ናይዚ ኩሉ ክንርዳእ ምእንቲ ኣብ 1960ታትን ንመለስ። 1960ታትን ብዙሕ ነገራት እዩ ተፈጺሙ። ብጣዕሚ ኢቨንትፉል ይበሃል ብእንግሊዝኛ። ብዙሕ ፍጻሜታት ዝተፈጸመሉ 10 ዓመት እዩ ነይሩ። ሓደ ካብኡ ምውላዕ ብረታዊ ቃልሲ ህዝቢ ኤርትራ እዩ። ሓደ፣ ብ1961 ሓምድ እድሪስ ዓዋተ ዕጥቃዊ ቃልሲ ንነጻነት ኤርትራ ኣዊጁ። እቲ እዋን ምሉእ ዞባዊ ፖለቲካዊ ናዕቢ የናውጽ እኳ እንተነበረ፣ እቲ ዝዓበየ እቲ ናይ 1977 ኲናት ዓረብን እስራኤልን ዘኸተሎ ኩነታት እዩ ነይሩ። ኣብ ቃልሲ ኤርትራ ድማ ዓቢ ጉድኣት ኣስዒቡ እዩ። ክልተ፣ ብ1960 17 ሃገራት ኣፍሪቃ ካብ መግዛእቲ ኮሎንያሊዝም ነጻ ኮይነን። ሰለስተ፣ ብ1962 የመናውያን ነቲ ብኢማም ኣልመንሱር ኣልበድር ናይዞም ሕጂ ሑሲ ተባሂሎም ዝፍለጡ ንጉስ ዝነበረ ኣልዮም ሪፓብሊክ የመን ኣቒሞም። ጀማል ዓብደልናስር ፕሬዚደንት ምስሪ ነቶም ጸረ ንጉስ ዝገጥሙ ዝነበሩ ሪፓብሊካውያን ክሕግዝ ሰራዊቱ ንየመን ኣእትዩ። ስዑዲ ዓረብን ጆርዳንን ነቲ ንጉሳዊ ሓይሊ ክድግፉ ጀሚሮም። ብ1963 ውድብ ሓድነት ኣፍሪቃ፣ OAU፣ ብ33 ሃገራት ኣብ ኣዲስ ኣበባ ተመስሪቱ። ሓሙሽተ፣ ካብ 1963 ክሳብ 1976 ማርክሳዊ ግንባር ሓርነት ቶፋር ኣንጻር ሱልጣን ስዒድ ቢን ተይሙር ናይ ዖማን ኣንጻር ጥቕምታት ብሪጣንያን ኣብ ሃገራት ወሽመጥ ዓረብ ዕጥቃዊ ቃልሲ ኣዊጀን። ሽዱሽተ፣ ኣብ 1964 ቀዳማይ ውግእ ኣብ መንጎ ኢትዮጵያን ሶማልን ብሰንኪ ኡጋደን ንገለ ኣዋርሕ ተኻይዱ። ሸውዓተ፣ ኣብ 1960ታትን ናይ ሱዳን ደቡብ ሱዳንን ሕድሕዳዊ ውግእ ቀጺሉ። ሸሞንተ፣ ኣብ 1967 ልፍንቲ ሃገራት ኣዕራብ ብእስራኤል ተሳዒረን። ሓውሲ ደሴት ሲናይ ናይ ግብጺ ብእስራኤል ምስ ተታሕዘት ስዌዝ ካናል ተዓጽዩ፣ ኣብቲ ዞባ ከቢድ ቁጠባዊ ማህሰይቲ ኣስዒቡ። ትሽዓተ፣ ኣብ 1967 እታ ፈረንሳዊት ሶማሊላንድ ትበሃል ዝነበረት ሃገር ዓፈርን ዒሳን ተባሂላ፣ ነጻነታ ምስ ረኸበት ጅቡቲ ተባሂላ ተሰሚያ። 10፣ ኣብ 1970 ብድሕሪ በቲ ነዊሕ ኩናት ዘጥረዮ ሕማም ይኸውን ኣብ ዋዕላ ሃገራት ዓረብ እንከሎ ብወቕዒ ልቢ ሞይቱ። 11፣ ኣብ 1968 ኣብ ደቡብ የመን ናይ መጀመርያ ማርክሳዊት መንግስቲ ኣብቲ ዞባ ተመስሪታ። ብዙሓት ፍሉጣት ነጋዶ ኤርትራውያን ዓረብ ካብ ኤርትራ ንዓደን ግዒዞም። 12፣ ኣብ 1969 ጃዕፈር ኑሜሪ ወታደራዊ ዕልዋ መንግስቲ መሪሑ ተወዳዳሪ ዘይነበራ ሰልፊ ዴሳዊ ሕብረት ሱዳን፣ الاتحاد الاشتراكي السوداني መስሪቱ ስልጣን ተቖጻጺሩ። 13፣ ኣብ 1969 ኣዛዚ ሃገራዊ ሰራዊት ሶማልያ ዝነበረ ስያድ ባሬ ዕልዋ መንግስቲ ኣካይዱ ተወዳዳሪ ዘይብሉ ላዕለዋይ ሰውራዊ ቤት ምኽሪ ተባሂሉ ዝፍለጥ ማርክሳዊ ሌኒናዊ ሰልፊ መስሪቱ ክሳብ 1991 ገዚኡ። 14፣ ከምኡ እውን ኣብ 1969 ሙዓመር ቀዛፊ ንንጉስ ቶኑሲ ካብ ስልጣን ኣውሪዱ ነታ ዓባይ ሶሻሊስት ህዝባዊት ዓረባዊት ጀማሂርያት ሊብያ ዝሰመያ ሃገር ክሳብ ኣብ 2011 ብተቃወምቲ ዝቕተል ገዚኡ። እዚ ድሕረ ባይታ ክኾነኩም ኢለ እየ። እቲ ብ60ታት ዝነበረ ትሰምዕዎ ዘይትርድእዎ ክትህሉ ትኽእሉ ኢኹም። ስለምንታይ ከም ዝኸውን ነይሩ፣ ስለምንታይ ከም ዝኸውን ትብሉ፣ እዚ ክርድኣኩም ይኽእል እዩ ብድሕረ ባይታ ኢለ ዘቕርቦ ዘለኹ። ድሕሪኡ ሃገራት ኣዕራብ ኩሉ ፋሕ እንዲሉ ተዳኺሙ ውድቀት ነይሩ፣ ሞራሉ መሬት ዘቢጡ ነይሩ ኣብቲ ግዜ እቲ። ሽዑ ሰውራ ኤርትራ ክትደክም ጀሚራ። ብዙሕ ናዕቢ ክፍጠር ጀሚሩ ኣብ ውሽጢ ሰውራ ኤርትራ። ብዙሓት ሰባት ኢዶም ክህቡ ጀሚሮም። ብዙሓት ሰባት ቃልሲ ጠንጢኖሞ ክወፁ ጀሚሮም። እቲ ዝነበረ ንዋትን ቀረብን ዋሕዲ ስለ ዝነበሮ ከዓኒ እተን ክፍልታት ዝነበራ ነንሕደን ክወጣወጣሉን ገለ ህርፋንን ክርእያ ጀሚረን። እዚ እውን ኣግዲድዎ ነቲ ዝነበረ ኩነታት ኣብ ኤርትራ። ሓደ ክትርስዑ ዘይብልኩም ከዓኒ ካብ 1967 ጀሚሩ ብሕልፊ እዚ ቆላታት ኤርትራ ብዙሕ እዩ ተበዲሉ። ብነፈርቲ ጌርካ ምቕጥቃጥ፣ ደድሕሪኦም ከዓኒ ኮማንዶስን ጦር ሰራዊትን መጺኦም ዓድታት ምንዳድ፣ ሰብ ምቕታል፣ ብዓሰርተታት ኣሽሓት ንሱዳን ተሰደ ሰብ ክሳብ ሕጂ ብኡ ዘሎ ካብዚ ግዜ እዚ ዝተላዕለ እዩ። እዚ እውን ሳዕቤን ነይርዎ። እዚ እዩ እምበኣር እቲ ኩነታት ዝነበረ ብጠቕላልኡ ኣብ ምፍሕፋሕን ምፍላይን ምፍንጫልን ዘስዓበ። ነዚ ንምፍታሕ ምስኡ ከዓኒ ካልእ ዝነበረ እሉኽ ሽግራት ነይሩ እንድዩ። ንዕኡ ንምፍታሕ ተባሂሉ ብ1969 ዓቢ ኣኼባ ተገይሩ። ኣብቲ ኣኼባ እቲ ቅያዳ ልዓማ ትበሃል መሪሕነት ወፂኣ። ኣብ ቅያዳ ልዓማ እምበኣር መብዛሕትኦም እዞም ትፈልጥዎም ዓበይቲ ናይ ሰውራ ዘለዉ ኣባላት ነይሮም እዮም። 38 ኣባላት ነይሮማ። ሓደ ካብኣቶም ኢሳያስ እዩ። ካልኣይ ከዓኒ ሓምዳን እዩ። ኣባላት ናይ ቅያዳ ልዓማ ዝነበሩ እዮም። ብዙሕ ጉድኣታት ወሪድዎ እንድዩ እቲ ሰውራ ኤርትራ፣ ግን እታ ዝዓበየት ጉድኣት ዝወረደቶ ምፍላይ ናይ ዑስማን ሳልሕ ሰቤ ካብ ተጋድሎ ሓርነት ኤርትራ። እዚኣ እታ ዝዓበየት እያ። ምኽንያቱ ናታ ውላድ ማኒፈስቴሽን ጽቡቕ ኣገባብ ገይሩ ዝገለጻ የሎን ክሳብ ሕጂ። ምኽንያቱ ብውድባዊ ራእያ ስለ ትግለጽ፣ ነፍሲ ወከፍ ነፍሱ ነጻ ገይሩ ነቲ ካልእ ክጎድእ ስለ ዝደሊ፣ ርትዓዊ ዝኾነ ኣቀራርባ ኣይቀረበትን። እዚኣ ክትጽናዕ ዘለዋ ጉዳይ እያ። ውድድር ነይሩ ኣብ መንጎ እድሪስ ገላይድዮስ ኣላህ ይርሓሙ ወዑስማን ሳልሕ ሰቤ ኣላህ ይርሓሙ። እዞም ክልተ ተቐናቐንቲ ነይሮም። ክልቲኦም ምሁራት እዮም፣ ክልቲኦም ማሻኣላህ እዮም። ግን ኣብዚኣ ምስምማዕ ኣይነበሮምን። ዑስማን ሳልሕ ሰቤ ቅዋት ታሕሪር ዝበሃል ወይ ህዝባዊ ሓይልታት ክምስርት እንከሎ፣ ገላይዶስ ከዓኒ ኣብቲ ጀብሃ ነይሩ። ናቱ ማኒፈስቴሽንስ ክሳብ ኣብ ምፍልላይ መጺኡ፣ ሰለስተ ኣርባዕተ ዝኾና ጨንፈራት ናይ PLF ተባሂለን ዝፍለጣ ነይረን። ዑስማን ሳልሕ ሰቤ ባዕሉ ዝመርሓ ዝነበረ እውን ነይራ። ራብዐይቶም መን ትኸውን ኣላ? እዛ ሰልፊ ነጻነት ኢሳያስ ዝመርሓ ዝነበረ፣ ኣብርሃም ተወልደ ዝመርሓ ዝነበረ፣ ዳሕራይ ድሕሪ ሞቱ፣ ኢሳያስ ዝተክኦ። እዚአን እየን እተን ኣርባዕተ ተቐናቐንቲ ዝነበራ ኣብ 1970 ክጅምር እንከሎ እምበኣር፣ ገሊአን ተመስሪተን ነይረን፣ ገሊአን ዳርጋ ብዙሕ ሰጊመን ነይረን ክምስረታ ወይ ክፍንጨላ። ግን እዚ እቲ ኩነታት ከምዚ ይመስል ነይሩ። ኣብቲ ግዜ ምትእምማን ጠፊኡ ነንሕድካ ኣብ ዘይትተኣማመነሉ ደረጃ እዩ ተበጺሑ ነይሩ። ዓብደልቃድር ሓምዳን ምስ ሓሙሽተ ብጾቱ ኩሎም ከኣ ደቂ ከባቢ ባጽዕ እዮም ተኣሲሮም። ጀብሃ ኣሲራቶም። እዚ እቲ መጀመርያ ናይቲ ቅሬታ ናይ ሓምዳን። ሕልኽልኽ ዝበለን ብዙሕ ዘይተጻረየ ሸነኻት ዘለዎ ስለ ዝኾነ፣ ደሓን ንግዚኡ ይጽናሕ፣ ካልኦት እውን ኣለዉ እዚ ነገር እዚ ከብርህዎ ዝኽእሉ፣ ኣነ እተን ዝፈልጠን ኣልዕል ኣቢለ ጥማዕ ጥማዕ ሂበኩም ኣለኹ። ብ1991 ኤርትራ ነጻ ኮይና። ብ1993 ከኣ ሬፈረንዶም ተገይሩ። እቲ ኣነ ኣይተኻፈልካሉን ኢሎም ዝኸሱኒ ገለ ዘይፈልጡ ሰባት፣ ኤርትራ ልኡላዊት ሃገር ኮይና፣ ኣባል ሕቡራት መንግስታት ኮይና፣ እዛ ሕጂ ዘላ ኤርትራ ንሳ እያ። ሓምዳን ክሳብ ሽዑ ኣይፈልጦን እየ ነይረ፣ ስለዚ ብዛዕባኡ ክዛረቦ ዝኽእል የብለይን። ግን ኣብ መፋርቕ ተስዓታት ጀሚሩ ሽዑ እየ ክፈልጦ ዝጀመርኩ። ጋዜጣ ነይራቶ፣ ከምዚ ሊፍለት ዓይነት። ኣብቲ ግዜ እቲ ከም ሓምዳን ገይሩ ንኢሳያስ ህዝባዊ ግንባርን ዝወቐሰን ዝተቓለሰን ሰብ የለን። ካብቲ ጽሑፋት እየ ዝብለኩም ዘለኹ። እታ ጋዜጣ ናቱ ኣብ ኩሉ ቦታ ትዝርጋሕ ነይራ። ኣብቲ ናይ ተቃውሞ ዝርከብሉ፣ እቶም ትራዲሽናል ተቃውሞ ዝነበሮ ቦታታት ኩሉ ኣይትሰኣንን ነይራ። ኣብቲ ግዜ እምበኣር ብዙሕ መጥቃዕቲ እውን መጺእዎ እዩ ንሱ። ምኽንያቱ ሓቂ ሓይሽ ከኣኒ ሰብ ኣይምሕርን ነይሩ። ምስ ኩሉ እዩ ዝበኣስ ነይሩ። ምስ ኩሉ ዓርኪ ኣየትርፈን። ወይ ብጻይ ክብሎ ዝኽእል ኣይተረፈን። ብዙሕ ጎዲእዎ እዩ ነቲ ሰብ። ዳሕራይ ከኣኒ መሪር እዩ እቲ ክስታይ እዩ። ካብቲ ከባቢና ዝግበር ናይ ማእከላይ ምስራቕ ዓይነት ፖለቲካ ከምኡ ስለ ዝነበረስ ዓይኒ የብለይ ስኒ የብለይ እዩ። መረጋገጺ የብሉ፣ ገለ የብሉ፣ ድላይካ ትህብ። ሽዑ ከኣኒ ኢንተርነት ኣይነበረ፣ ገለ ኣይነበረ፣ ዝብድሃካ የሉ፣ ድላይካ ትዛረብ ይኸደልካ። ከምዚ እዩ ነይሩ እቲ ኩነታት። ኣብ 1998 ውግእ ባድመ ምስ ተወልዐ፣ ሓምዳን ብምሉእ ሓይሉ ምስ ህግደፍን ምስ መንግስቲ ህግደፍን ተሰሪዑ። ብሓጺሩ ናይ ሓምዳን መርገጽ ጽልኢ ኳኽ ትምሰል እዩ ነይሩ። ሽዑ ብዙሕ ከይጸንሐ እታ ናይ ክልተ ገጽ ሰቕ ኢላ ብዱፕሊኬተር ትስራሕ ዝነበረት ጋዜጣ ኣብ ነፍሳ ዝኸኣለት ዓባይ ጋዜጣ፣ በቃ እዚ ከምዚ ናይ በዓል ኣልኣህራም ወላ ገለ ዘሎ ዓቢ ፔጅ ክትሕተም ጀሚራ። ኣብ ኩሉ ኮሚኒቲ ናይ ኤርትራ ክትዝርጋሕ ጀሚራ። ኣብቲ ኤምባሲታት ክትዝርጋሕ ጀሚራ። ህግደፍ ተቐቢሎማ ማለት እዩ። ስለዚ ብዙሕ ትዝርግሓሉ ነይራ። ኣብቲ ግዜ እቲ እምበኣር ደሃይ ትበሃል መርበብ ሓበሬታ ነይራ። ንሱ እዩ ነይሩ። ኣብ ኢንተርኔት ካልእ ኣይነበረናን። ብዙሓት ኢና ኣብኡ ንካታዕ ንውዕል ዝነበርና። ኣብኡ ዶክተር ፕሮፌሰር ተኪኤ ፍስሃጽዮን፣ ኣላህ ይርሓሙ፣ ንሱ እንታይ ይብል ኣሎ? ክወቕሰና ሽዑ ዓዋተ ጀሚራ ዳርጋ ዓመት ገለ ገይራ ኣላ እንድያ። ይብልሲ ሎያል ኦፖዚሽን ወይ እሙናት ተቃውሞ ዘይትኾኑ ከም ሓምዳን ይብለና። ሕጂስ ከመይ ጌርና ኢና እሙናት ንኸውን? እንታይ ማለት እዩ እቲ እሙናት ኢልናስ መስሓቕ ጌርና ነይርና ኣብቲ ግዜ እቲ። እሙን ማለትሲ ንህግደፍ ዘይወቅስ ወይ ድማ ትሑት፣ እዚኣ ከምዚኣን ከምዚኣን እንተትገብራ፣ ዴሞክራሲ እንተትገብሩ ነቲ ሃገር ዶ ኣይምሓሸን? ሰናይ ፍቓድኩም ኮይኑ ነቶም እሱራት ተትፈትሕዎም ዶ ኣይምሓሸን? ከምኡ ዓይነት እዩ እሙን ተቃዋማይ ዝበሃል። ዘይደፍር፣ በጃኹም ዝብል ጥራሕ እዩ ዝድለ ነይሩ። ከምኡ ዓይነት ዘረባ ስለ ዘይምችኣኒ ከኣኒ ሰሚዕናዮ መስሓቕ ጥራሕ ጌርና ንሕልፎ ነይርና። እሞ እዚ እሙን ተቃዋማይ ዝነበረ ሓምዳን ዝስንዝሮ ዝነበረ መጥቃዕቲ ዕጽፉ ተመሊሱሉ። ካብቶም ዝተጎድኡ ሰባት ወይ እቶም ዝውቀሱ ዝነበራት ከኣ ካብኡ ዝኸፍእ ገይሮም እዮም ዝምልሱሉ ነይሮም። ዓይኒ ብለይ ስኒ ብለይ ዓይነቱ እዩ ነይሩ እቲ ተቃውሞ ንሱ ዝጽሕፎን እቶም ዝምልሱሉ ዝነበሩ ዝጽሕፍዎን ኣብ ከምኡ ደረጃ እዩ በጺሑ ነይሩ። ግን ሓምዳን ብኸመይ መስርሕ እዩ ኣብ ህግደፍ ክምለስ ክኢሉ? ኣብቲ ግዜ እቲ ከም ትዝክርዎ ነጻ ፕሬስ ነይሩ ኣብ ኤርትራ። መንግስቲ ጀርመን ብሓደ NGO ድዩ ገለ ኣቢላ ንመንግስቲ ኤርትራ ሓደ ገንዘብ ለጊሳትላ ነይራ። እቲ ገንዘብ ከኣ እንታይ እዩ? ነቲ ነጻ ፕሬስ ንመማዕበሊ ተባሂሉ ዝተዋህበ ገንዘብ እዩ ነይሩ። ንሱ ብዙሕ ሰብ ዝተጠቀመሉ የሎን። ምኽንያቱ ኩላቶም እቶም ነጻ ፕሬስ ዝበሃሉ ዝነበሩ ተዳጒኖም ተኣሲሮም እዮም። እቲ ሓደ ነጻ ፕሬስ ክበሃል ዝኽእል ሓምዳን እዩ ነይሩ። ሓምዳን ካብዚ ጀርመን ዝለገሰቶ ገንዘብ ብዙሕ ተጠቂሙ እዩ። እዚ ኸኣ ስቕ ኢሉ ይመጽእን፣ ምኽንያቱ ናይ ቀደም መቓልስቱ ዝነበረን ኣጸቢቑ ዝፈልጦን ነፍስሄር ኣልኣሚን መሓመድ ስዒድ ኣላህ ይርሓሙ፣ ንሱ እዩ መንጎኛ ኮይኑ ኣተኣማሚኑ ከም ጋራንተር ዋሕስ ኮይኑ ኣብ ህግደፍ ዝመለሶ ንሱ እዩ። ካብ ርእሰይ ዘውጻእኩዎ ኣይኮነን። ኣብቲ ግዜ እቲ ብገዳብ ኒውስ ኣቢልና ኣብ ዝገበርናዮ ፍተሻ ካብ ውሽጢ ካብ ኣባላት ናይቲ መንግስቲ ዝነበሩ ሰባት ዝመጻና ሓበሬታ እዩ። ካብኡ እምበኣር ኣብ ገለ ኣኼባታት ናይዚ ህግደፍ ከምዚ ሕጂ ዝገብርዎ ዘለዉ ወፍሪ ገለ ሃገራዊ ምክልኻል ገለ ዝበሃል ምሽ ኣሎ፣ ኣብ ከምኡ ዝገብርዎ ዝነበሩ ኣኼባታት ኣብ ገለ ተኻፊሉ ኣሎ። ብሕልፊ ኣብ ስዊድን፣ ኣብ ስዊድን ቲቪ ራህዋ ትበሃል ነይራ፣ ሓንቲ ናይ ኮሚኒቲ ቴሌቪዥን ስቴሽን። እዚ ዝብለኩም ዘለኹ እምበኣር ቅዳሕ ካብቲ ቲቪ ራህዋ ሓደ ዓርከይ እዩ ብፖስጣ ሰዲዱለይ። VHS እዚ ክንዲ ገለ ዝኸውን ናስትሮ ወይ ካሴት ከምዚ ኢንተርቪው ዓይነት እዩ። እንታይ ይብል? ሳልሕ ጀውሃር ካብ ኩዌት ምስ መጸ CIA ዶ ገለመለ ዶ ከምኡታት ዘረባታት ኣለዎ፣ ግን ኣብ ሎስ ኣንጀለስ መጺኡ እዩ ዝብለኒ። ኣነ ኣብቲ ግዜ እቲ ሎስ ኣንጀለስ ኣይነበርኩን። ኣብ ሎስ ኣንጀለስ ምስ መጸ ዓቢ ፓላሶ ተኻርዮምሉ፣ ገለመለ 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 ኢሉስ በቃ ሮይተር ዋላ BBC ገይሩና። ንሳልሕ ዩኑስ ጸዊዑ ኣምጺእዎ። ሳልሕ ዩኑስ ከኣ ንተክእ ኣምጺኡ ዶ ተክእ ከምዚ ጽሒፉ፣ ዳሕራይ ሳልሕ ከም ጽሒፉ ከምዚ ስቕ ኢልካ ኮንስፒራሲ ቲዮሪ መሰረት ዘይብሉ ከምዝን ከምዝን ገይሮም እዮም ዓዋተ ዘካይዱ ዘለዉ ይብል። ሕጅስ ርእሰይ ሒዘ ኣነ ዓዋተ ክትምስረት ኮላ ዝነበረኒ ላፕቶፕ ኮምፓክ ክንዲ ገለ ዝኸውን ላፕቶፕ እዩ ዝበሃል እምበር በቃ ዴስክቶፕ እዩ በዚ ሕጂ ግዜ። ንሱ እዩ ነይሩኒ። ካብ ኩዌት ሒዘያ ዝመጻእኩ ኣረጊት እያ። ብኣኣ ገይረ እየ ዓዋተ ዝሰርሓ ዝነበርኩ ኣብቲ ግዜ እቲ። CIA ትምውለኩም ዶ፣ ወያነ ትምውለኩም ዶ፣ ገለመለ ብዙሓት ኣርኪብኩምሉ ኢኹም እዚ ዘረባ እዚ። እዚኣ እታ መንቀሊቱ ናይ ሓምዳን ዘረባ እያ መንቀሊቱ። ሕጂ እዚኣ ኣይተሕምመኒ እንተበልኩ ክሕሱ እየ። ምኽንያቱ ፍሬም ገይርዎ እቲ ንሕና ከመይ ከም ንግለጽ ወይ ዓዋተ ከመይ ከም ዝግለጽ ተቐዳዲሙ እዛ ጸለመ እዚኣ ስለ ዝዘርግሐ፣ እቶም ዘይሓቱ ከኣ እቶም ሰሚዖም ከም ፓፓጋሎ ዝደግሙ ካብኣ ክብሉ ጀሚሮም። ብዙሕ ተኸታቲላትና እያ፣ እንዳለቀብካ፣ እንዳወሰኽካ፣ ኤኒወይ፣ ክሳብ ሕጂ ቀረባ። ሕጂ እኳ ባዕሎም ፈልጡ፣ ግን ብዙሕ ተጎዲኤላ እየ። ናይዚ ነገር ዝርዝር ክትፈልጥዎ ንእትደልዩ፣ ኣብ ዓዋተ ብዓዋተ ቲም ኣብ ፔንስል ዘውጻእናዮ ዓንቀጽ ኣሎ። ኣብ ላዕሊ ሊንክ ክገብረልኩም እየ፣ ኣብ ታሕቲ እውን ኣብቲ ዲስክሪፕሽን ቦክስ ክገድፈልኩም እየ። እዚ ከዕለኩም ዝጸናሕኩ ናይ ቀደም እንድዩ። ንሕና ደቂ ሎሚ ኢና። ታሪኽ ኮይኑ እዩ ንሱ። ግን ከኣ ባክግራውንድ የድሊ፣ ኩሉ ግዜ ድሕረ ባይታ የድልየካ እዩ። ድሕረ ባይታ እንተዘይብልካ፣ ኩሉ እቲ ትሰምዖን ትብሎን እንታይ ምዃኑ ጸቢቑ ክርድኣካ ስለ ዘይክእል፣ ንዑ የምጽኤዮ ዘለኹ። እታ ተሓታትነት ከኣ ንኸይትጠፍእ ምእንቲ። ዝኾነ ኮይኑ፣ ዓብዱልቃድር ሓምዳን ኣብ ጽቡቕ መርገጽ በጺሑ ኣሎ። ካብዚ ኢንተርቪውታት ክገብሮ ዝቐነየ ዝረኤኽዎ። ማሕበራትን ቤት ጽሕፈታትን ህግደፍ ግን ባዕሉ ይብሎ እዩ። ኣነ እውን እፈልጥ እየ ከም ዘይቅበልዎ፣ ከምዚ ወዲ ደገ ጌርካ ከም ዝረኤ። ምኽንያቱ እቲ ብ90ታት ዝነበሩ መርገጽ ንዑ ጥራሕ እዮም ዝዝክሩ፣ ካልእ ኣይዝክሩን እዮም። ነኽሱ እዮም፣ ብጣዕሚ እዮም ዝነኽሱ። እዚ ከምዚ ዝበለ፣ ከምዚ ዝገበረ እንተዘይኮይኑ ስዋ ኣብቲ ግዜ እቲ ኩነታቱ ካልእ ነይሩ ኸውን፣ ተረድኡ እሱ ነይሩ ኸውን ኢልካስ እንታይ ዕግስ ኢልካ ወይ ቁሩብ ክትጻወሮ ዘይምኽኣል ናይ ምጽዋር ባህርያት ስለ ዘይብሎም እዮም። ካብቶም ህግደፍ ባዕሎም ከኣኒ እቶም ሰዓብቲ ህግደፍ ይገዱ። ምኽንያቱ ምስኣቶም ከተወዳድሮም ከለኻ ምስቶም ሰዓብቲ፣ እቶም መራሕትን እቶም ልክዕ ኣባላት ናይ ህግደፍ መላእኽቲ እዮም ምስ እዚኣቶም። እዚኦም ግን ሰሚዖም ይነኽሱ፣ በቃ ሃይኮ ይቕንዩ ዶ ይኸርሙ፣ ዳሕራይ ድሕሪ ክንደይ ዓመት፣ ኣይ ከምዚ ዝነበረ እንዲ ገለመለ ብሉ። ካብኡ ሓሊፎም ኣብ ሃይማኖት ኣብ ገለመለ ይመጹ። እዚ ባህርያቶም እዩ። ኩሉ ነገር እዩ ዝርሳዕ። ፈጺምካ ናይ ምጽዋር ዝበሃል ነገር የብሎምን። ቅድሚ 10 ዓመት እዚ መርገጽ ነይርዎ ሓደ ሰብ፣ ሎሚ ቀይሩ ክኸውን ይኽእል እዩ፣ ከምኡ ዝበሃል፣ በቃ ኣይናሕስዩን እዮም። ከምኡታት የብሎምን፣ ኣይፈልጥዎን እዮም ከምኡ። ኮይኑ ግን እንታይ ምተመነኹ ኣነ? እዚ እቕሬታ ገለመለ ዝበሃል የሎን። እዚ መስርሕ ናይ ፖለቲካ እዩ። ሎሚ ከምዚ ተራእዩካ ኣብቲ ኸይድካ ኣለኻ፣ ኣብቲ ኸይድ ጥራሕ ሰብኣውነትካ ኣይተጥፍእ። ዲሰንሲ፣ ስነ ስርዓትካ ኣይተጥፍእ ጥራሕ። ስነ ምግባርካ ጽቡቕ ክሳብ ዝኾነ ኣብ ድላይካ ክትከይድ ትኽእል ኢኻ። ኣይትጎድእን ኢኻ ከምኡ እንተኾንካ። ኣነ ሓደ ሰብ ጥዑይ ምስ ስነ ምግባሩ፣ ምስ ትሕትንኡ፣ ምስ ንቕሓቱ፣ ሎሚ ሳልሕ ገዲፈካ እየ፣ ሎሚ ኣነ ህግደፍ ከይደ ኣለኹ እንተ ዝብለኒ፣ ዋላ ሓንቲ ይስምዓንን። እዞም ካልኦት ከምኡታት ስክፍታ ዘለኩም ኣነ ተባብዓኩም። እንድሕሪ ብኡ ኮይኑ እቲ ገዛና ኢልኩም ትኣምኖ፣ ኪዱ። ኖ፣ ኣነስ መርገጽ ኣለኒ፣ እዝን እዝን እንተልኩም ከኣኒ ኣብ ዘለኹም ጽንሑ። ኣይትሰከፉ፣ እከለ ከይብለኒ፣ እከለ ከይብለኒ ኣይትበሉ። ምኽንያቱ ይጸሪ፣ ክጸሪ ኣለዎ። እዞም ሎሚ ዕግርግር ዘእትዉና ዘለዉ እኮኒ እዚ ዓይነት ንቕሓት ስለ ዘይብሎም እዮም። ጽባሕ ንግሆ ፓርላማ ከይድካ ኣፍካ ዕጾ ድዮም ክብሉኻ፣ ኣይትውቀሶ እቲ መንግስቲ ድዮም ክብሉኻ። እዚኣቶም እኮ ወላ ሓደ ዘይፈትዎ ፓርቲ ብስልጣን ተመፅዩ በትሪ ሒዞም ክጉድጉዱኻ እዮም። እሞ እዚ ከምኡ ባህርያት ክጠፍእ ስለ ዘለዎ፣ ኣነ ህግደፍ እዩ ዘዋፅኣኒ እንተ ኢልካ፣ ኣብኡ ከይድካ መልሓስካ ኣይተንውሕ ኣብኡ። ኣብኡ ከይድካ ንኻልእ ሰብ መፅረፊ ምኽንያት ኣይትግበሮ። ኣብ ሕቑፊ ህግደፍ እንተማሚቑካ፣ ፅቡቕ ኣብኡ ኮፍ በል። ግን ንኻልእ ሰብ ኣይትዘልፍ። ካባኹም ሓየሽ ኢልካ ኣይትጀሃር፣ ኣይትመካሕ። እዚኣ እታ ሓንቲ መዐቀኒት ዘላትኒ። ሕጂ እውን ደጊመ፣ ሓምዳን ጋዜጠኛ እዩ። ኣብታ ጋዜጠኝነቱ ምምላሱ ደስ ይብለኒ። እንኳዕ ኣብ ደሓን መጻእካ ብሎ ደጊመ። ከምኡ ከዓኒ እዚ ኣፍተር ቴስት ዝበሃል ኣሎ፣ ምስ ኣብ መልሓስካን ኣብ ኣፍካን ዝተርፍ ዕረ እንተበሊዕካ፣ ሕጂ ንነዊሕ ግዜ ዝገበርካ ተገበርካ፣ እቲ መቐረቱ ስለ ዘሎ፣ ጸጻዓ ክቱፍ ክትብል ኢኻ ትውዕል። ሕጂ ከዓኒ እዝንና ከምኡ ኣለዎ። እቲ ትሰምዖ፣ እቲ ትርእዮን ብዙሕ ኣሰር ይገድፍ እዩ። ነዚ ኣሰር እዚ ከተጽርዮ እንተ ኽኢልካ፣ ጸብቐ ኣፍካ ጎጽጒጽካ ምኻድ ወይ ምሕጻብ፣ ኮልጌት፣ ገለመለ ጌርካ ተጽርዮ። ከምኡ ጌርካ ምስ ነፍስኻ ተዓሪቕካ ምስ ካልእ ሰብ ክትዕረቕ ጽቡቕ ስለ ዝኾነ፣ ኩላትና ክንገብሮ ዘለና ነገር እዩ። ኣነ ገይረያ ኣለኹ። ካብ ሓምዳን ሓንቲ ከምዚኣ ቅሬታ የብለይን። መርገጹ ኮይኑ ወሲድዎ፣ ዝተጋገየን ከኣ እዚኣን እዚኣን ተጋጊኻ እብሎ ኣለኹ። ተወዲኣ እታ ነገር። ካብ ሕጂ ንንየው ብዛዕባ ሓምዳን ዘዛርበኒ ወይ ዘቐይመኒ ነገር የብለይን። ንህግደፍ ብብዙሕ እዩ ከሲስዎም። እዚ ክሲ ናቱ ጥራሕ ኣይኮነን፣ ኩላትና ንብሎን ንደግሞን ንፈልጦን ነገራት ኣለዎ። ግን ካብ ሓምዳን ክመጽእ ከሎስ ቁሩብ ፍልይ ዝበለ ኮይኑ ተሰሚዑኒ። ክንድቲ ዝከላኸለሉ ዝነበረ ነቲ ስርዓት ከምዚ ኢሉ ኣፉ ከፊቱ ክዛረብ ቁሩብ ክብድ ስለ ዝበለትኒ እያ። እዚ ዝበልክዎ ሓምዳን ከም ኣብነት ከምጽኦ ከለኹስ እንታይ ጥቕሙ? ብዙሕ ተዛሪበ እንድየ ብዛዕባ እዚ ጉዳይ እዚ፣ ንግደት ኣብ እንዳ ህግደፍ ዝግበር ዘሎ እዚ መርገጽ ዘይብሉ ቃልሲ ኣብዚ፣ ኣብቲ፣ ኣብቲ፣ ኣብቲ ገለ እዚ ሰብ ምጥቃዕ ብዙሕ ተዛሪብናሉ እንዲና። ሳልሕ ዩኑስ ትማሊ ድዩ ቅድሚ ትማሊ ዘውጽኦ ኣሎ፣ ኣብ ኣርባዕተ ከፊልዎ እቲ እንታይ ኢኻ ትብሎ እዚ እቲ ዓይነት ተቃወምቲስ ኣብ ኣርባዕተ ሰባት ከፊልዎ። እቲ ሓንቲ ኣነ ኣይቅበላን እየ ካብ ቀደም። እዛ ሳይለንት ማጆሪቲ ትበሃል ነገር ኣይትወሓጠለይን እያ። ድንዙዝ ማጆሪቲ እየ ዝብሎ፣ እንድሕር ማጆሪቲ ኮይኑ እዩ እዚ እውን። ድንዙዝ ልሙስ ማጆሪቲ እየ ዝብሎ። ምኽንያቱ እዚ ኩሉ ጉዳይ እንዳረኣየ ከሎ ኣጽቂጡ ዝድቅስ ሰብ ናይ ጥዕና ኣይኮነን። ብኡ እየ ዝርእዮ። ንዝመጽእ ዘሎ ዝኸውን ብዙሕ ኣርእስታት ሒዘ ኣለኹ፣ ግን ኣየናዩ ከም ዝመርጽ ጠፊኡኒ። ከም ገለ ገይረ በብቑሩብ ከውጽኦ ክፍትን እየ። ክሳብ ሽዑ ግን ኣብ ሰላም ገጽኩም ሕሰቡ። እዚ ዕግርግር ንግደፎ። መርገጽ ከኣ፣ መርገጽ ጽቡቕ እዩ። መርገጽ እኮ እዚ ብእግርኻ ከምዚ ጌርካ ትረግጾ ጥራሕ ኣይኮነን። ናይ ልቢ መርገጽ ኣለዎ። እዚታት ኣተኣሳሲረ ብዙሕ ዝብሎ ክህልወኒ እዩ። ክሳብ ሽዑ ተማሒርኩም ኣለኹም።